ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ንሎሚ ሰሉስ 22 መስከረም ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ኣብ ንኡስ ዞባ ጎልጅ ዘራእቲ ኣብ ጽቡቕ ደረጃ ከም ዘሎ ተሓቢሩ። ኣብ ምምሕዳራት ከባቢ ምህዳፍን ገብገብን ዝስርሓ ዘለዋ ራህያታት ኣብ ደረጃ ምዝዛም በጺሐን። ኣብ ንኡስ ዞባ ፎሮ ንሓረስቶት ምሩጽ ዘርኢ መሸላ ተዓዲሉ። ኣብ ማሊ ሓድሽ ፕረዚደንት መሰጋገሪ መንግስቲ ተመዚዙ። ኣብ መንጎ ሰራዊት መንግስቲ ኣፍጋኒስታንን ዕጡቓት ጣሊባንን ብዝተኻየደ ግጭት ከቢድ ሰብኣዊ ክሳራ ወሪዱ። ኣብ ናይ ሎሚ ዓመት ቅድድም ብሽክለታ ፈረንሳ ተጠቃምነት ሓይሊ ዝህብ መድሃኒት ከም ዝነበረ ይእመት ኣሎ። ዝርዝር ዜና። ኣብ ንኡስ ዞባ ጎልጅ ዝናብ ብምድንጓዩ ስፍሓት ዝዝራእ ስምስም ካብ ናይ ዝሓለፈ ዓመት እኳ እንተነከየ፣ ኩነታት ዘራእቲ ብሓፈሻ ኣብ ጽቡቕ ደረጃ ከም ዝርከብ ሓረስቶትን ሞያውያን ሕርሻን ሓቢሮም። ወኪል ኤሪና ኣካል መብራህቱ ንዘዳለወ ጸብጻብ ፍርቱና ዓንዶም ከተቕርቦ እያ። ብደረጃ ሃገር ብመልክዕ ክረምታዊ ሕርሻ ዝሰፍሐ መሬት ኣብ ዝለምዓሉ ንኡስ ዞባ ጎልጅ፣ ሎም ዘመን ክራማት ዝተዘርአ ኣእካልን ስምስምን ኣብ ጽቡቕ ደረጃ ከም ዝርከብ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ሓቢሩ። ሓላፊ እቲ ቤት ጽሕፈት ኣቶ ገብረሂወት በየነ ንኤሪና ኣብ ዝሃቦ ሓበሬታ፣ ኣብዚ ዓመት እዚ ኣብቲ ንኡስ ዞባ ብጠቕላላ ኣስታት 95,000 ሄክታር ብመስል ተጠቃምነትን ንግዳዊ ሕርሻን ከም ዝለምዐ፣ ካብ ፈለማ ወርሒ ነሓሰ ብዝወቕዐ ጽዑቕ መጠንን ዝርግሐን ዝነበሮ ዝናብ ድማ መብዛሕትኡ ኣብ ምምዓጉን ምውላድን ከም ዝበጽሐ ገሊጹ። ክራማት ኣብ ግዜኡን ሰዓቱን ስለ ዘይጀመረ፣ ኣብ ወርሒ 6 ክራማት ኣይነበረናን፣ ኣብ ወርሒ 7 ኣይነበረን። ገለ ገለ ሕልፍ ሕልፍ ኢልካ ኣብ ወርሒ 7 ዝናብ ምስ ነበረ፣ ገለ ሓረስቶት ነቲ ዝነበረ ግዜ ተጠቒሞም ኣብ ምግምጣልን ኣብ ነቕልን ተዋፊሮም፣ ኣብ ምጅራፍን። ድሕሪኡ ዝናብ ኣብ ወርሒ 8 ዕለት 3 ስለ ዝጀመረ፣ ጽቡቕ ዝርጋሐ ዘለዎ ኣብ ምሉእ ንኡስ ዞባና ስለ ዝተዘርግሐ፣ ትራክተራት ብምሉአን ናይ መንግስቲ ልዕሊ 53 ተመዲበናና፣ ናይ ግሊ ከኣ ኣስታት 200 ስለ ዝነበራ፣ ነቲ ናይ ማሕረስ ክሳብ ዕለት 24 ወርሒ 8 ናይ ንኡስ ዞባና ማሕረስ ተዛዚሙ። ኩሉ ኣብ ምውላድ ደረጃ ኣብ ምዕጓም በጺሑ ኣሎ። እቲ ዝደንጎየ ኣብ ወርሒ 8 ምስ ጻህያይ ምብዛሕን ማይ ስለ ዝበዝሖ፣ ጻህያይ ተደጋጋሚ ስለ ዝበዝሐ ኣብ ድግማ መጺኡ። ዝኾነ ባልዕ ዝተረኣየ ኣይነበረን፣ ግን ጻህያይ ስለ ዝበዝሐ ምስቲ ዝነበረ ናይ ማይ ምድግጋም ገምጢሎም ካልኣይ ግዜ፣ እቲ ኣብ ካልኣይ ግዜ ዝተዘርአ ከኣ ካብ ዕለት 15 ወርሒ 8 ክሳብ ዕለት 20 ዝነበረ ከባቢ ካብ ጉስያ ልዕሊ ብርኪ ደረጃ በጺሑ ኣሎ ማለት እዩ። እቲ ሕርሻ መብዛሕትኡ መሸላ ኮይኑ፣ ብውሕድ መጠን ድማ ብልቱግን ስምስምን ከም ዝርከቦ ዝጠቐሰ ኣቶ ገብረሂወት፣ ዝናብ ደንጉዩ ብምጅማሩ ናይ ስምስም ስፍሓት ካብ ናይ ዝሓለፈ ዓመት ከም ዝነከየ ብምሕባር፣ ኣብ ትስፉው መድረኽ ዝበጽሐ ዘራእቲ ከተኣማምን እንተኾይኑ፣ ብውሕዱ ክሳብ መወዳእታ ወርሒ መስከረም ማይ ክረክብ ከም ዘለዎ ኣብሪሁ። ስምስም ኣብቲ እዋኑ ማይ ስለ ዘይረኸበ፣ ሓረስቶት ወርሒ ሙሉእ ኣብ ባይታ ነቲ ዘርኢ ዘሪኦሞ፣ ድሕሪኡ ማይ ስለ ዝደንጎዮም ወርሒ 7 ብምሉእ ስለ ዘይሃረመ፣ ውጽኢታዊ ስለ ዘይኮነ፣ ነቲ ዝነበረ ብምግምጣል ኩሉ ሰብ መሸላ ክዘርእ ተገዲዱ። ገለ ገለ ሓረስቶት ስምስም ዘሪኦም ማለት፣ እቲ ዝተዘርአ ስፍሓት ሄክታር ኣብ መሸላ ክንሪኦ ከለና 88,160 ክኸውን፣ ኣስታት 88,000 ክኸውን ከሎ፣ ብልቱግ 4,093 ሄክታር፣ ስምስም 2,330 ሄክታር ዘሪእና። ሎም ዘመን ክራማት ኣብ እዋነን ዝመጻ ትራክተራት መንግስቲ ምስተን ናይ ግሊ ተወሃሂደን ብርትዓዊ ክፍሊት ኣብ ሓጺር እዋን ኣድማዒ ናይ ማሕረስ ንጥፈታት ምክያደን፣ ምስቲ ኣቐዲሙ ዝተሳለጠ ናይ ነቕሊ ስራሕ ተደሚሩ፣ ጥብ ዝበለት ማይ ንኽትስተ ስለ ዝሓገዘ፣ ኣብ ምዕባለ ዘራእቲ ዓቢ ኣስተዋጽኦ ከም ዝገበረ ኣቶ ገብረሂወት ብተወሳኺ ሓቢሩ። እዚ ከምዚ ኢሉ እንከሎ፣ ዘድሊ መድሃኒታት ጸረ ጻህያይን ባልዕን ተቐሪቡ ብምህላዉ፣ ካብ ባልዕ ዘሰክፍ ኩነታት ከም ዘየለ እቲ ዝተረኽበ ሓበሬታ የነጽር። ኣብ ንኡስ ዞባ ኣፍዓበት ምምሕዳራት ከባቢ ምህዳፍን ገብገብን ዝስርሓ ዘለዋ ክልተ ራህያታት ኣብ ደረጃ ምዝዛም በጺሐን ድሮ እኹል ማይ ከም ዝሓዛ ወኪል ኤሪና ሓቢሩ። እተን ልዕሊ 9 ሚልዮን ናቕፋ ዝወድኣን ብጠቕላላ 220,000 ኪዩብ ማይ ናይ ምሓዝ ዓቕሚ ዘለወንን ራህያታት ኣብተን ምምሕዳራት ከባቢ ዝነበረ ጸገም ዝስተ ማይ ብምፍታሕ ልምዓት መስኖ ንምትእትታው ኣስተዋጽኦ ክህልወን ትጽቢት ይግበር። ነቲ ስራሕ ዝመርሕ ዘሎ ኢንጂነር ክፍላይ ረዘነ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ወርሒ ጉንበት ዝጀመረ መስርሕ ህንጸት ናይዘን ራህያታት ኣብ ዝመጽእ ወርሒ ጥቅምቲ ክዛዘም ክዛዘም ምዃኑ ብምጥቃስ፣ ማይ ኩዖታትን ንምፍዋስ እውን ወፈራታት ይካየድ ከም ዘሎ ኣብሪሁ። ኣመሓዳሪ ምምሕዳር ከባቢ ገብገብ ኣቶ መሓመድ ዓሊ ሳልም ብወገኑ፣ ንሰብን ጥሪትን ዝስተ ማይ ንምርካብ ክሳብ ኣስታት 20 ኪሎ ሜተር ይጓዓዙ ምንባሮም፣ እዚ ድማ ኣብ ዕለታዊ ህይወቶም ማሕበረ ቁጠባዊ ጸገማት ከም ዝነበሮ ብምሕባር፣ እቲ ጸገም ድሮ ፍታሕ ረኺቡ ከም ዘሎ ገሊጹ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ብግዲኡ፣ እተን ራህያታት ኣብ ምትእትታውን ምስፋሕን ልምዓት መስኖ እውን ዓቢ ተራ ክህልወን ምዃኑ ሓቢሩ። ኣብ ንኡስ ዞባ ፎሮ እቶታውነት ሕርሻ ንምድንፋዕ ኣቐዲሙ ተፈቲኑ ጽቡቕ ምህርቲ ዝተረኽቦ ምሩጽ ዘርኢ መሸላ ንሓረስቶት ተዓዲሉ። ሓላፊ ልምዓት ቡቕሊ ኣብቲ ንኡስ ዞባ መንእሰይ ኣስመሮም ሸሞንዲ ንኤሪና ኣብ ዝሃቦ ሓበሬታ፣ ንፍርያምነት ናይቲ ዘርእን ኣገዳስነት ምትእትታውን ብምጥቃስ፣ ተርእዮ ባልዓት ንምክልኻል ዝኾነ ዘይንቡር ተርእዮ ምስ ዘጋጥም ብቕልጡፍ ንወከልቲ ሕርሻ ዓዲ ክሕብሩ ኣዘኻኺሩ። ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ሳልሕ ኢብራሂም ካካይ ብግዲኡ፣ እቲ ካብ ዝሓለፈ 3 ዓመታት በብቑሩብ ክተኣታቶ ዝጸንሐ መደብ፣ ውጽኢቱ ኣብ ባይታ ስለ ዝተራእየ ቀጻልነት ክህልዎ ተላብዩ። ኣብ ንኡስ ዞባ ፎሮ ኣስታት 8300 ሄክታር ናይ ሕርሻ መሬት ኣሎ። ኣብ ንኡስ ዞባ ዓረዛን ጊንዳዕን በርቅን ውሕጅን ኣብ ሰብ፣ ጥሪትን ሕርሻን ጉድኣት ኣውሪዱ። ኣብ ምምሕዳር ከባቢ ዝባን ደብሪ ንኡስ ዞባ ዓረዛ ጓል 18 ዓመት መንእሰይ ብበርቂ ክትመውት እንከላ፣ ብ14 መስከረም ን3 ሰዓታት ብዝወቕዐ ብርቱዕ ዝናብ ድማ 14 ጤለ በጊዕን ትሽዓተ ከብትን ብተመሳሳሊ ሓደጋ በርቂ ከም ዝሞታ ደንጉዩ ዝበጽሓና ሓበሬታ ኣፍሊጡ። ኣብ ጊንዳዕ እውን ብ11 መስከረም ኣብ ከበሳ ዝሃረመ ብርቱዕ ዝናብ ብዘውረዶ ውሕጅ ኣብ ግማግም ሩባ ማይ ኣድከሞም ዝነበረ ሕርሻታት ክድምሰስ እንከሎ፣ ናይ ሓመድ ጽርግያታት እውን ካብ ኣገልግሎት ወጻኢ ከም ዝኾነ ወኪል ኤሪና ሓቢሩ። ክትከታተሉ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ዝቐርብ ሃገራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ሚኒስተር ምክልኻል ማሊ ነበር ባህ ንዳው ፕረዚደንት መሰጋገሪ መንግስቲ ኮይኑ ክዓዪ ከም እተሸመ ማዕከናት ዜና ኣቃሊሐን። ብዘይካዚ፣ መራሕቲ ናይቲ ኣብ መፋርቕ ዝሓለፈ ወርሒ ነሓሰ ኣብ ማሊ ዕልዋ ዘካየደ ጉጅለ ምክትል ፕረዚደንት ኮይኑ ክሰርሕ ተመዚዙ ኣሎ። ኣቐዲሙ ኣብ መንጎ እቲ ወተሃደራዊ ጉጅለን ውድብ ሃገራት ምዕራብ ኣፍሪቃን ዝተበጽሐ ምርድዳእ፣ ንዓመትን መንፈቕን ዘገልግል መሰጋገሪ መንግስቲ ክቐውም ዝብል እዩ ነይሩ። ይኹን እምበር፣ እቲ ውድብ ብዛዕባ እዞም ተመዚዞም ዘለዉ መራሕቲ መሰጋገሪ መሪሕነት ዝሃቦ መግለጺ ዛጊት የለን። ላዕለዋይ ልኡኽ እቲ ውድብ ብዛዕባ እቲ ጉዳይ ንምዝታይ ጽባሕ 23 መስከረም ናብ ማሊ ከምርሕ ትጽቢት ይግበር። ውድብ ሃገራት ምዕራብ ኣፍሪቃ ድሕሪ እቲ ብ18 ነሓሰ ኣብ ማሊ ዝተኻየደ ወተሃደራዊ ዕልዋ፣ ነቲ ስጉምቲ ኣብ ልዕሊ ዝወሰደ ጉጅለ እገዳ ከም ዘጽደቐን ንኻልኦት ኣባላቱ ምስ ማሊ ዘራኽበን ዶባት ከም ዝዓጸወን ይፍለጥ። እቲ ዕልዋ ነቲ ብሰንኪ ግዳማዊ ምትእትታው ኣብ ማሊ ተፈጢሩ ዘሎ ጸጥታዊ ቅልውላው መሊሱ ከም ዘጋደዶ እዮም ነቲ ኩነታት ብቐረባ ዝከታተሉ ወገናት ዝገልጹ። ኣብዚ ሳልስቲ እዚ ኣብ መንጎ ሰራዊት መንግስቲ ኣፍጋኒስታንን ዕጡቓት ጣሊባንን ብዝተኻየደ ግጭት ካብ ክልቲኦም ኣስታት 140 ከም እተቐትሉ ማዕከናት ዜና የቃልሓ ኣለዋ። በቲ ግጭት ብውሕዱ 80 ኣባላት ጣሊባን ከምኡ እውን 57 ኣባላት ጸጥታ ኣፍጋኒስታን ከም እተቐትሉ እዩ ዝግለጽ ዘሎ። እቲ ግጭት ኣብዚ ዓመት እዚ ኣብ መንጎ ክልቲኦም ወገናት ብዘጋጠመ ተመሳሳሊ ፍጻሜ ካብ ዝወረደ ሰብኣዊ ክሳራ ዝዓበየ ኮይኑ ተመዝጊቡ ኣሎ። መንግስቲ ኣፍጋኒስታን ዕጡቕ ጉጅለ ጣሊባን ብዘካየዶ መጥቃዕቲ ዓሰርተታት በርጌስ ከም እተቐትሉ ካብ ምግላጽ ሓሊፉ፣ ኣብ ልዕሊ ሰራዊቱ ንዝወረደ ክሳራታት ኣይሓበረን። ክንደይ ካብ ኣባላቱ ከም እተቐትሉ ዘይጠቐሰ ጣሊባን ብወገኑ፣ ኣብ ልዕሊ ሰራዊት መንግስቲ ከቢድ ሰብኣዊ ክሳራ ከም ዘውረደ ሓቢሩ ኣሎ። እዚ ሓድሽ ግጭት፣ ቅልውላው ኣፍጋኒስታን ንምዕራፍ ኣብ መንጎ መንግስቲ እታ ሃገርን ጣሊባንን ተጀሚሩ ንዘሎ ዘተ ሰላም ከይዓናቕፎ ናይ ቀረባ ተዓዘብቲ ስግኣቶም ይገልጹ። እቲ ዝርርብ ኣስታት 19 ዓመታት ንዘቑጸረ ወተሃደራውን ጸጥታውን ቅልውላው ኣፍጋኒስታን ብሰላም ንምዕራፍ እወታዊ ውጽኢት ክርከቦ ከም ዝኽእል እዩ ክእመት ጸኒሑ። ፈረንሳዊት ጋንታ ቅድድም ብሽክለታ ኣርኬ ሳምሲንግ ኣባላታ ኣብ ናይ ሎሚ ዓመት ውድድር ዙር ፈረንሳ ሓይሊ ዝህብ መድሃኒት ከም እተጠቕሙ ብምጥርጣሮም ኣብ ልዕሊኣ ጽዑቕ መርመራ ይካየድ ከም ዘሎ ተገሊጹ። ብመሰረት ኣኽበርቲ ሕጊ ከተማ ማርሴ በቲ ጉዳይ ክልተ ሰባት ኣብ ትሕቲ ቀይዲ ኣትዮም ከም ዘለውን መድሃኒት ከም ዝተጠቕሙ ዝእንፍት ሕክምናዊ ውጽኢት ከም እተረኽቦምን ተፈሊጡ። ተወዳደርቲ ነቲ ገበን ውዒሎሞ እንተኾይኖም ክሳብ ናይ 5 ዓመታት ማእሰርትን 88,000 ዶላር መቕጻዕትን ክብየነሎም ከም ዝኽእል እቶም ኣኽበርቲ ሕጊ ኣሚቶም ኣለዉ። ኣብ ዙር ብሽክለታ ፈረንሳ ተጠቃምነት ሓይሊ ዝህብ መድሃኒት ክረአ ናይ ፈለማ ከም ዘይኮነ ጸብጻባት የረድኡ። ኣብዚ ዓመት እዚ ካብ መወዳእታ ወርሒ ነሓሰ ክሳብ 20 መስከረም ንዝተኻየደ ዙር ቅድድም ብሽክለታ ፈረንሳ ኣባል ክለብ ሕቡራት ኢማራት ዓረብ ስሎቬንያዊ ታድጅ ፖጋካር ተዓዊቱ ኣሎ። እዚ ወዲ 21 ዓመት ተቐዳዳማይ ንዙር ፈረንሳ ዝተዓወተሉ ናይ ፈለማ ስሎቬንያዊ ኣብ ርእሲ ምዃኑ ድሕሪ 1904 ነቲ ውድድር ዝተዓወተሉ ብዕድመ ዝነኣሰ ኮይኑ ኣሎ። ቻይና ኣብ መጽናዕቲ ውቅያኖሳት እትነጥፍ ሓዳስ ሳተላይት ብ21 መስከረም ብዓወት ናብ ጠፈር ከም ዝወንጨፈት ሓቢራ። እዛ ሓዳስ ሳተላይት ቻይና ካብ ዝለኣኸተን ኣብ ማያዊ መጽናዕቲ ዝነጥፋ ሳተላይታት መበል ሳልሰይቲ ኮይና፣ ምስተን ኣቐዲመን ዝተላእካ ተወሃሂዳ ክትሰርሕ ምዃና ማእከል ምርምር ጠፈር ቻይና ገሊጹ ኣሎ። ቻይና ኣብዚ ቀረባ ዓመታት ኣብ መጽናዕታዊ መዳይ ኣከባብን ባህርያዊ ጸጋታትን ዝነጥፋ ኣስታት 150 ሳተላይታት ናብ ጠፈር ከም ዝወንጨፈት ጸብጻባት ይጠቕሱ። እዚ ጠፈራዊ ምንቅስቓስ ቻይና ኣብ ዝመጽእ ቀረባ ዓመታት ክትድኩኖ ወጢና ንዘላ ናይ ገዛእ ርእሳ መደበር ጠፈር ምቹእ ባይታ ዘጣጥሕ ምዃኑ ክኢላታት ናይቲ ዓውዲ ይገልጹ። ብ20 መስከረም ኣብ ሓደ ካብ ዓበይትን ጥንታውያንን ትካላት ላዕለዋይ ትምህርቲ ኣፍሪቃ ምዃኑ ዝግለጽ ኣብ ካምፓላ ኡጋንዳ ዝርከብ ዩኒቨርሲቲ ማኬረረ ብዘጋጠመ ሓደጋ ባርዕ ሰፊሕ ክፋሉ ከም ዝዓነወ ተሓቢሩ። ፖሊስ ከተማ ካምፓላ ኣብ ዘውጽኦ መግለጺ ጠንቂ እቲ ሓደጋ ምምርማር ከም ዝርከብ ብምጥቃስ ኣብ ልዕሊ እቲ ዩኒቨርሲቲ ከቢድ ንዋታዊ ዕንወት ከም ዝወረደ ገሊጹ ኣሎ። እቲ ሓደጋ ኣብ ሸነኽ ማእከላይ ህንጻ እቲ ዩኒቨርሲቲ ከም እተበገሰ እዩ ዝሕበር ዘሎ። ኣብ 1922 ከም ቤት ትምህርቲ ቴክኒክ ዝተመስረተን ኣብ 1938 ክሳብ 1941 ናብዚ ሕጂ ሒዝዎ ዘሎ ደረጃ ዝዓበየን ዩኒቨርሲቲ ማኬረረ ኣብዚ እዋን ሓደ ካብ ዝዓበዩ ብቋንቋ እንግሊዝ ዝምህሩ ዩኒቨርሲታት ኣፍሪቃ ምዃኑ ይግለጽ። ዩኒቨርሲቲ ማኬረረ ሎሚ ዓመት ልዕሊ 35,000 ተምሃሮ ተቐቢሉ ከምህር ምጽንሑ ይሕበር። ጠንቂ ናይቲ ኣብ ቦትስዋና ዘጋጠመ ሞት ኣማኢት ሓራምዝ ኣብ ምንጪ ማይ ሃገራዊ ሕዛእትታት እታ ሃገር ዝርከብ ቀታሊ ዓይነት ባክተርያ ምዃኑ መንግስቲ ቦትስዋና ብ20 መስከረም ኣፍሊጡ። ቤት ጽሕፈት ምክትታል እንስሳት ዘገዳምን ሃገራዊ ሕዛእትታትን ቦትስዋና ብዛዕባ ውጽኢት ዘካየዶ መርመራታት ኣብ ዝሃቦ ሓበሬታ፣ እቲ ዝተኸስተ ቅዝፈት እንስሳት ዘገዳም እቲ ቀታሊ ባክተርያ ምዃኑ ከም ዘረጋገጸ ብምጥቃስ፣ ንምንጽሁን ድሕነት እንስሳት ንምርግጋጽን ጻዕርታት ይካየድ ከም ዘሎ ኣፍሊጡ። እቲ ዝተኻየደ መጽናዕቲ ደምዳሚ ከም ዘይኮነ ዝገለጸ እቲ ቤት ጽሕፈት፣ ተወሳኺ መርመራታት ክካየድ ምዃኑ ሓቢሩ ኣሎ። ኣብታ ኣስታት 130,000 ሓራምዝ ከም ዝርከብዋ ትግለጽ ኣብ ዞባ ደቡብ ኣፍሪቃ ትርከብ ቦትስዋና፣ ኣብ ዝሓለፈ ወርሒ ሰነ ጥራሕ 49 ሓራምዝ ከም ዝሞቱ፣ ክሳብ እዚ ወርሒ መስከረም ድማ እቲ ቁጽሪ ናብ 330 ከም ዝደየበ ጸብጻባት ይጠቕሱ። ኣብ ጎረቤት ሃገር ዚምባብወ እውን ብተመሳሳሊ ልዕሊ 20 ሓራምዝ ሞይቶም ከም እተረኽቡ እዩ ዝሕበር። እዚ ጃምላዊ ሞት ሓራምዝ ነቲ ብሰንኪ ዘይሕጋዊ ሃድን ኣንቆልቂሉ ዘሎ ቁጽሪ ሓራምዝ ኣፍሪቃ ተወሳኺ ሃስያ ኮይኑ ከም ዘሎ ክኢላታት እቲ ዓውዲ ይገልጹ። ናይ መወዳእታ ዜና። ቤታ ዝተሰምየ ናብ ወሰናስን ወሽመጥ ኣሜሪካ ገጹ ዘምርሕ ዘሎ ትሮፒካዊ ህቦብላዊ ማዕበል ሓይሉ እናደለበ ይመጽእ ብምህላዉ ንዋታውን ኣከባብያውን ዕንወት ከየውርድ ተሰጊኡ እዩ። እቲ ካብ ኣትላንቲካዊ ውቅያኖስ ከም እተበገሰ ዝተገልጸ ማዕበል ኣብ ዝመጽእ መዓልታት ናብ ወሰናስን ክፍላተ ሃገር ቴክሳስን ሉዊዝያናን ክበጽሕ ምዃኑ ዝእምት ትንቢት ኩነታት ኣየር ዕልቕልቕን ካልእ ምስኡ ዝተኣሳሰር ሓደጋታትን ከየስዕብ ከም ዘስግእ ሓቢሮም። ዝወርድ ክሳራታት ንምጉዳል ኣብ ወሰናስን እተን ክፍላተ ሃገር ሰፊሕ ናይ ቅድመ ምድላዋት ስራሓት ይካየድ ከም ዘሎ ዝጠቕሱ ሰብ መዚ ሲቪላዊ ድሕነት፣ ኣብ ተኣፋፊ ከባቢታት ዝርከባ ሓያሎ ስድራ ቤታት ናብ ውሑስ ቦታታት ክግዕዛ ትእዛዝ ተመሓላሊፉ ከም ዘሎ ተገሊጹ። ኣብ ዝሓለፈ ሰሙን ዝተኸስተ ላውራ ዝተሰምየ ህቦብላዊ ማዕበል ኣብ ወሰናስን ክፍለ ሃገር ሉዊዝያና፣ ሳሊ ዝተሰምየ ህቦብላዊ ማዕበል ድማ ኣብ ወሰናስን ክፍለ ሃገር ኣላባማ ሰብኣውን ንዋታውን ጉድኣት ከም ዘውረዱ ይዝከር። ብሰንኪ እዚ ባህርያዊ ሓደጋታት ኣብ ገለ ከባቢታት ናይተን ክፍላተ ሃገራት ንሳምንታት ዝቐጸለ ምቁራጽ ሓይሊ ኤሌክትሪክ ኣጋጢሙ ከም ዘሎ ይሕበር። ነሰዓት ዝተዳለወ ዜናዊ መሰናድኦ ኣብ ዝተዛዚሙ ኣሎ። ዝኸበርኩም ተዓዘብትና ንስለ ምክትታልኩም ኣመስግን። ብሩኽ መዓልቲ።